ሃሌሉያ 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 ሃሌሉያ። ክብርን እግዚአብሔር አምላክና ይሁን። በቃ ከምዚ ክነምልኮ ክንዝምሮ ፀንሓና እዘን መዓልታትና ዝሓለፍናየን ኩለን ብናቱ ፀጋ ብናቱ ምሕረት ብናቱ ረድኤት ሃሌሉያ በዓልና ክንሰግሮ ይንኽእል ኢና። እግዚኣብሔር ግን ኣብ ኣኽናፉ ፀይሩ ኩሉ ጎደናና ብናይ ፀጋ ብናይ ምሕረት ብናይ ፍቕሪ ኣሳጊሩና ሃሌሉያ። ስለዚ እግዚኣብሔር ነቲ ንሱ ብፅውዓካ ፃውዒት በዓሉ ከዓ የሰግረካ ሃሌሉያ። እግዚኣብሔር እሙን ኣምላኽ እዩ። ኩሉ ካብኡ እዩ ብኡዩ ንዕኡ ድማ እዩ ሃሌሉያ። ክብርን እግዚኣብሔር ይኹን። ደጊምና እንኳዕ ብድሓን መፃኩም። እግዚኣብሔር ሎም መዓልቲ ናይ ምስጋና ናይ ኣምልኮ መዓልቲ ገይሩልና ቸርችና ካብ ዝትከል ናብ ካልኣይ ዓመቱ እግዚኣብሔር ስለ ዘብፅዓና እንኳዕ ሓገሰኩም እንኳዕ ሓጎሰና ሃሌሉያ። ምክንያቱ እግዚኣብሔር ንሰብ ተዘይረድይዎ እግዚኣብሔር ንሰብ እንተዘይ መሪሕዎ ማንም ሰብ ክጓዓዝ ኣይክእልን እዩ። ዘጓዓዘካ እግዚኣብሔር እዩ ሃሌሉያ። ስለዚ ኣብዚ ዘብፅሓና ጎይታ ክብርን ምስጋናን ኣምልኮ ንበይኑ ንዑ ይኹን ሃሌሉያ። ክብርን ኣምላኽና ይኹን። ንእሽተይ ቃል ክንካፈል ኢና። በቲ ቃል ድማ ሃሌሉያ ንእግዚኣብሔር ከነመስግኖ ኢና ሃሌሉያ። ሎም መዓንቲ ኣሕዋተይ እግዚኣብሔር ኤቨን ኤዘር ከምቲ ኣብቲ ፖስት ዝረኣናዮ ናይ ሎም መዓንቲ ፕሮግራምና ኤቨን ኤዘር ዝብል እዩ። እግዚኣብሔር ክሳብ ኣብዚ ረድኣና ሃሌሉያ። እግዚኣብሔር ክሳብ ኣብዚ ረድዩና እግዚኣብሔር መሪሑና ሃሌሉያ። ስለዚ እግዚኣብሔር ሰና እዩ። ከምቲ ሳሙኤል ዝበሎ ኤቨን ኤዘር እግዚኣብሔር ክሳብ ኣብ ስለዝረድኣና ኢሉ ነታ ቦታ ድማ ኤቨን ኤዘር ኢሉ ሰመያ እዩ። ስለዚ እግዚኣብሔር ባዕሉ እንታይ ይገብር እዩ? ይመርሕ፣ ይረድእ፣ ረድኤቱ ይልእኽ እዩ ሃሌሉያ። ስለዚ ንዓና ድማ ረድዩና ሞ ንእግዚኣብሔር ክብሪ ይኹኖ። ሓደ ካብ ጥቕሲ 6 ዘሎ ሓሳብ ክንብበልኩም እዩ። ሃሌሉያ። ከምዚ ዝብል ቃል ተፃሒፉሎ እቲ ኣባኻትኩም ሰናይ ግብሪ ዝጀመረ ከዓ ንሱ ክሳዕ እታ መዓልቲ የሱስ ክርስቶስ ከም ዝፍፅሞ እዚ ተረድአዮ ኣለኹ ኢሉ ሃሌሉያ። ክብርን እግዚኣብሔር ይኹን። እዚ እንታይ ገይረ ኣለኹ? ተረድአዮ ኣለኹ ኢሉ እቲ ኣባኹም ዝጀመረ ሰናይ ግብሪ ኢሉ ንሱ ክሳዕ እታ መዓልቲ የሱስ ክርስቶስ ከም ዝፍፅሞ እዚ ተረድአ ኣለኹ ኢሉ ሃሌሉያ። ኣብዚ ቃል እዚ ክንርኢ ከለና እዚ ብናይ እግዚኣብሔር ዝተጀመረ ሰናይ ግብሪ ኣባና ኣብቶም ብክርስቶስ ኢየሱስ ኣሚኖም ዝተወለዱ ዳግም ዝተወለዱ እግዚኣብሔር ዝፀውዖም ሰባት ዝጀመሮ ሰናይ ግብሪ እንታይ ከም ዝገብሮ ክሳብታ ምፅኣት ክርስቶስ በዓሉ እንታይ ከም ዝገብሮ ከም ዝፍፅሞ። ምክንያቱ እግዚኣብሔር ነቲ ዝሃበካ ሰናይ ግብሪ ዝዓዮ በዓሉ እዩ ሃሌሉያ። ስለዚ እግዚኣብሔር ኣብቲ ዝበሎ እንታይ ዝገብር እዩ? በዓሉ ዝገብር ኣምላኽ እዩ። እቲ ብኣፉ ዝወፀ ቃል እንታይ ዝገብሮ? በዓሉ ከዓ ዝገብሮ እዩ። ስለዚ ንሕና እንታይ ኢና? ነቲ ቃሉ ተሸከምቲ ጥራይና ሃሌሉያ። እቲ ቃል ኣባና ይመፅእ ኣባና ምስኮነ ከዓ በዓሉ ከዓ ሰናይ ግብሪ ከዓ ይገብር። ብኡ ከዓ ክሳብቲ ምፅዓት ክርስቶስ ከዓ እንታይ ይገብሮ? እቲ ዝበሎ ቃል ይፍፅሞ ሃሌሉያ። ስለዚ ንሲኣርጂ ቸርችና እቲ ዝበለላ ቃል ክሳብ መወዳእታ ዘፈፅማ መን ይተየልና? እግዚኣብሔር እዩ ሃሌሉያ። ስለዚ ድማ ሕጂ ድሮ ካልኣይ ዓመትና እግዚኣብሔር እንታይ ገብረና? ይምርሓና፣ የሳግረና፣ ካብ መዓልቲ ንዓመልቲ ይዕብየና፣ ካብ ፀጋ ናብ ፀጋ፣ ካብ ሓይሊ ናብ ሓይሊ፣ ካብ ክብሪ ናብ ክብሪ የሳግረና ኣሎ ሃሌሉያ። ስለዚ እቶም ኣብዚ ዘለና ኣብዚ ሕብረት እዚ ዘለና ኣብ ትሕቲ ፅላል ናይ ክርስቶስ ዘለና ድማ እንታይ ኢና ኩሉ ግዜ በቲ ኣባና ዝሓደረ ፀጋ ብኡ ኢና ንምራሕ፣ ብኡ ኢና ንሳገር፣ ብኡ ኢና ድማ ናብቲ ናይ እግዚኣብሔር ፍፃሜ ንበፅሕ ሃሌሉያ። ክብርን እግዚኣብሔር ይኹን። ስለዚ ድማ እዩ እግዚኣብሔር እንታይ ኢሉ እግዚኣብሔር ነቶም ዘፍቅርዎ ከም ምኽሩ ድማ ዝተፀውዑ ኩሉ ነገር እንታይ ይገብሮም እዩ? ንሰናዮም እዩ ዝገብሮ። ምክንያቱ ነገራት ክለዋወጥ ይኽእል እዩ።
ኣብ ጉዕዞኻ ነገራት ብዙሕ ነገር ከጋጥመካ ይኽእል እዩ፣ ብዙሕ ነገር ክመፅእ ይኽእል እዩ። ግና ኸ እግዚኣብሔር ዘለዎ ሰብ ቃሉ ዝወደቆ ሰብ ግና ነገር ኩሉ ንሰና እዩ ዝልወጥ ኣሕዋት እቲ ዝመፀካ ሓይሊ ናይ ኣምላኽ እሱ ባዕሉ ይኽልለካ። ከምቲ ኣብ ቃሉ ዝበሎ ንፃድቅ ተባርኮ ኢሉ ከም ብዋልታ ድማ ብፀጋ እንታይ ትገብሮ ኢሉ ትኸቦ ኢሉ ሃለሉያ። ስለዚ ኣብቲ ፅድቂ እግዚኣብሔር ዝኣተወ ሰብ ብናይ እግዚኣብሔር ፀጋ እዩ ዝኽበብ፣ ሃለሉያ። ስለዚ ማንም ናይ ፀልማት ሓይሊ ኣብኡ እንታይ ክገብር ኣይክእልን እዩ፣ ክመፅእ ክዓይ ኣይክእልን እዩ። ይፍትን ይመፅእ ግና ኸ ኣይሰርሕን እዩ፣ ሃለሉያ። ድግምቲ ኣብ እስራኤል እንታይ ገብር ኣይሰርሕን እዩ። ስለዚ እቲ እግዚኣብሔር ዝተፀውዐ እቲ እግዚኣብሔር ቃሉ ዝለኣኾ ሰብ ኣብ ውሽጡ ዝለኣኾ ሰብ ባዕሉ እዩ ኩሉ ዝዋግኡሉ ውግእ ካብ እግዚኣብሔር ዓወት ድማ ንዓና እዩ፣ ሃለሉያ። ክብርን እግዚኣብሔር ይኹን። ከምኡ ድማ ኣብ ያቆብ ምዕራፍ ሓደ ካብ 17 ከምኡ ዝብል ተፃሒፉ ኣሎ ብዛዕባ ፅቡቕ ውህበት ተዛሪቡ ኣሎ። ሃለሉያ። ካብ 17 እንታይ ኣሎ? ፅቡቕ ውህበት ሙሉእ ውህበት ካብ ላዕሊ እዩ፣ ካብቲ ለውጢ ወይስ ምምልላስ ፅላሎት ዘይብሉ ኣቦ ብርሃናት እዩ ዝወረድ ኢሉ በኹሪ ፍጥረቱ ምእንቲ ክንከውን ኢሉ እዩ ከዓ ከም ፍቓዱ ብቓል ሓቂ ዝወለደና ኢሉ። ሃለሉያ። ፅቡቕ ውህበትን ሙሉእ ውህበትን ኢሉ፣ ፅቡቕ ውህበት ሙሉእ ውህበት ካብ ላዕሊ እዩ፣ ካብ ሰማይ እዩ፣ ካብ እግዚኣብሄር እዩ። ኣሕዋተይ ንሕና ድማ ከም ፍቓዱ በቲ ቃል ሓቂ ዝተወለድና ነቲ ነዚ ነገር እዚ ቀዳሞት በኹሪ ምእንቲ ክንከውን እዩ። ሃለሉያ። በኹሩ ምእንቲ ክንከውን በኹሩ ፍጥራቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና። ስለዚ ብቓሉ ዝተወለደ ሰብ እቲ ውህበት ካብ እግዚኣብሔር ይወሃቦ፣ እሱ ከዓ ፅቡቕ ውህበት ሙሉእ ውህበት እዩ። ሃለሉያ። ምምልላስ ፅላሎት የብሉ እንታይ እዩ? ኣብ እግዚኣብሔር ፀልማት የለን ኣሕዋተይ። ምክንያቱ ፀሓይ እንድሕር ርኢናያ ኣብ ፀሓይ እንድሕር ከድና እንታይ ንረክብኒ ኢና? ፀልማት ኣይንረክብኒ ኢና ፀሓይ። ምክንያቱ ምንጭ ናይ ብርሃን እያ ፀሓይ። ምንጭ ናይ ብርሃን ስለዝኾነት ኣብ ፀሓይ ምስ በፃሕካ ፀልማት ኣይትረክብኒ ኢና። ኣብቲ መንፈሳዊ ዓለም ድማ ምንጭ ናይ ብርሃን መን ይትልና? ኣቦና እዩ። መን ሱ? እግዚኣብሔር ኣቦ እዩ፣ ኢየሱስ ክርስቶስ እዩ፣ መንፈስ ቅዱስ እዩ። ሃለሉያ። ስለዚ ሙሉእ ውህበት ፅቡቅ ውህበት ካብኡ እዩ። ኣብኡ እንታይ የለን? ምምልላስ ፅላሎት ዝበሃል የለን። ምክንያቱ ብርሃን እዩ። ስለዚ ድማ ንዓና ብርሃኑ ምሰ ብርሃልና ዘድምቐና። ሃለሉያ። እቶም ናብኡ ዝጥምቱ የንፀባርቁ ኢሉ ኮቶ ድማ ኣይሓፍሩን እዮም። ስለዚ ኣባና ምስ በርሀ ካባና ድማ ሻይን ገይሩ ንብዙ ሰባት እንታይ ንገብር? ንብርህ። ሃለሉያ። ስለዚ እግዚኣብሔር ንሕና ንገብሮ የለን። ካባና እግዚኣብሔር ብርሃኑ ርኢ ኩልና ካባና ድማ እቲ ብርሃኑ ወፅኡ ንብዙሓት የብርህ። ሃለሉያ። ስለዚ በዚ ቃል እዚ ወሊድና ከም ፍቓዱ እንታይ ክንከውን? ከይድ ከም ፍቓዱ ክንስጉም። ሃለሉያ። ስጉምትና ድማ ብእግዚኣብሔር እዩ፣ ጉዕዘና ድማ ብኣምላኽ እዩ። ደርስዋይና ሎማዓንቲ ኤቨንኤዘር ዝብልና ኮሚና እግዚኣብሔር ረዳእና እዩ ዝበልና። ረድኤተይ ካብቲ ላዕሊ ካብ ሰማይ እዩ፣ ካብቲ በቃ ካብ ሰማይ ረድኤትካ። ካብ ምንታይ? ካብ ሰማይ ክጥምት ከለካ ንላዕሊ ረድኤትካ ካብ መን? ካብ እግዚኣብሔር ምዃኑ ኢኻ ትፈልጥ። ሽዑ ንዑ ምስ ጠመትካ ብርሃን ካብኡ ይወፅእ እሞ ገፅካ የንፀባርቕ። ሃለሉያ። ስለዚ ኣሕዋተይ ኣባና ዘሎ ፀጋ ቀሊል ኣይኮነን። ኣባና ዘሎ ሓይሊ ቀሊል ኣይኮነን። ኣብ ውሽጡኩም ዘሎ ናይ እግዚኣብሔር ቃል ቀሊል ኣይኮነን። እዚ ቃል ኣምላኽ እዩ፣ ባዕሉ ኣምላኽ እዩ። እቲ ቃል ክወፅእ ከሎ ፈጣሪ እዩ። ሃለሉያ። ይፈጥር፣ ይገብር። ስለዚ እቲ ቃል በዓል እዩ እንታይ ዝገብረካ? ካብቲ ኣጀሚሩ ዘፈፅመካ ማለት እዩ። ሃለሉያ። ስለዚ ፅቡቅ ውህበት ሙሉእ ውህበት ካብኡ እዩ። በዚ ፅቡቅ ውህበት ኢና ንጓዓዝ ዘለና። ስለዚ ማንም ማዕበል ንድሕር መፅኡ ኣብኡ ምምልላስ ፅላሎት ስለዘየለ ፀንበለና ብል ዘውፃካ። ስለዚ ንሕና ድማ ኩሉ ግዜ ካብቲ ጀሚርናዮ ዘለና ክሳብ ፍፃሜ የሱስ ምሳና ስለዝኾነ ናይ እግዚኣብሔር ሓይሊ ኣባና ስለዘሎ ኣብቲ ፍፃሜ ብናይ እግዚኣብሔር ፀጋ ፀንበለል እንዳበልና እንዳደየብና ናብቲ ፍፃሜ ክንበፅሕና። ሃለሉያ። ስለዚ እግዚኣብሔር ምሳና ስለዝኾነ ኣይንፈርሕን ኢና። ፍርሒ ኣባና ኣይሰርሕን። እቲ ዝመፅእ ኩሉ ናይ ፀልማት ጉልበት ድማ ክኾኑ ተሰይሩ ብናይ እግዚኣብሔር ሓይሊ ናብቲ ናይ
ፍጻሜ ናይ ክርስቶስ ዝረአየልና ሰናይ ግብሪ ናብኡ ክንዲብ ኢና ሃሌሉያ። ምክንያቱ ንሕና ቦታና ኣበይት የልና በረኽቲ እዩ ሃሌሉያ። ማንም ይመፅእ ከውርደካ ግና ካብኡ ከውርደካ ዝኽእል ሓይሊ የለን። ምክንያቱ እቲ ልዑል እዩ ኣፅሊልና ናይቶም ፀላትና ካ ብኣንፃሩ እቲ ልዑል እቲ ዘፅልለሎም ካብዎም እንታይ ገይር እዩ ሃዲም እዩ ሃሌሉያ። ስለዚ ምንም ይኹን ናይ ፀልማት ሓይሊ ኣባኹም ክዓይ ስልጣን የብሉ ሕዋት። ስለዚ ንእግዚኣብሔር ክነመስግኖ ይግባአና እዩ። ኣብ ሉቃስ ምዕራፍ 8 ኢየሱስ ክርስቶስ ዝበሎም ክነንድብ ኢና ሃሌሉያ። ሉቃስ ምዕራፍ 8 ከምዚ ዝብል ታሪክ ንረክብ ሃሌሉያ። ስለዚ ድማ እዩ እዚ ኣብዚ ዘሎ መፅሓፍ መንፈስን ሂወትን ስለ ዘለዎ ሳብ ሕጂ ዝዓይደሎ ሃሌሉያ። ምዕራፍ 8 ካብ 22 ናትሒዘ ከንብበልኩም እየ ሃሌሉያ። ከም ዝብል ሓንቲ መዓልቲ ድማ ኮነ ንሱ ምስ ደቂ መዛሙርቱ ናብ ጃልባ ኣትዩ ንዑናይ ናብቲ ማዓዶ ባሕሪ ንሳገር በሎም ከዱ ውን ክኸዱ ውን ከለዉ ከዓ ደቀሰ። ህቦብና ንፋስ ኣብ ባሕሪ ወረደ፣ ነታ ጃልባ ከዓ ማይ መልኣ። ፍርህ እውን ሓዞም፣ ሽዑ ናብኡ ቀሪቦም መምህር መምህር ጠፋእና ኢሎም ኣተንስዎ። ንሱ ከዓ ተንስአ፣ ነቲ ንፋስ ነቲ ማዕበል ማይን ገንሖሞ ስቕ በለ፣ ሃድአ እውን ህድኣት እውን ኮነ። ሽዑ ኣበይ ደኣ ኣላ እምነትኩም በሎም። ፈሪሖም ከዓ እዚ ንፋስን ማይን ዝእዘዝዎ እሞ ዝእዘዝዎ መን ኮን እዩ እናተባሃሉ ተደንቁ ኢሉ ሓደሉ። ዘደንቕ ኣምላኽ እዩ ዘለና ኣሕዋ፣ ዘደንቕ ኢየሱስ እዩ ዘለና። ልክ ኣብዚ ናይ ኢየሱስ ክርስቶስ ንዑናይ ንሳገር ምስ በሎም እቲ ኢየሱስ ክርስቶስ እቲ ካብ ኣፉ ድወፀ ቃል ንሳገር ትብል ቃል ንዓዓ ተኣማሚን ኢየሱስ ክርስቶስ ደቂሱ ሃለሉ። ምክንያቱ እቲ ቃል በዕሉ ዝመርሕ ቃል እዩ ዘሳገር እዩ ካብቲ ማዕዶ ናብቲ ሓደ ማዕዶ ዘሳገር ቃል እዩ ሃለሉያ። ስለዚ ኢየሱስ ክርስቶስ ልክ በዚ ቃል ምስ በሎም ደቂሱ ሃለሉያ። ኣነን ሳልሓ ወይን ኩላትና ኣብቲ ቃል ደቂስና ኢና ዘለና ሃለሉያ። ስለዚ እቲ ቃል በዕሉ ካብቲ ዘለናዮ ናብቲ ፍፃሜ ዘሳግረና ንሱ እዩ። ስለዚ ሎሚ ኣብዚ መርከብ እዚ ኢና ዘለና ኣብታ ኢየሱስ ዘለዋ መርከብ ኢና ዘለና ኣሕዋት ሃሌሉያ። ስለዚ ኩላትና ኣብዛ መርከብ ስለ ዘለና ማንም ስግኣት ይብልና። ኣብቲ ቦታት እንታይ ይብል እቶም ደቂ መዛሙርቲ የሱስ ምስ ደቀሰ ንሳቶም ግን ኣይደቀሱን ስለ ዝነበሩ እቲ ማይ ማዕበል ክመፅእ ከሎ ክርእዎ ጀሚሮም ማለት እዩ ብዕምቶም እቲ ማዕበል ምግልባጥ መፅዩ ግና ኸ የሱስ ደቂሱ እዩ ነይሩ። ልክዕ ሽዑ እንታይ ክብሉ ጀሚሮም ክናወፁ ጀሚሮም ክሽበሩ ጀሚሮም ፈሪሖም ይብል ኣብ መወዳእታ መምህር መምህር ጠፋእና ኢሎም እንታይ ገይሮምሞ ኣተሲኦሞ። ግና የሱስ ክርስቶስ ንዕኡ እንታይ ሲምፕሊ ምክንያቱ እቲ ቃል እንታይ ወፅኡ ካብ ኣፉ። ስለዚ እቲ ኣባና ዝተዛረበ ቃል ለክ ኣብ ሲኣል ዝተዘርበ ቃል እሱ እዩ ነቲ ራእይ ሒዝዎ ናብቲ ፍፃሜ ዝበፅሕ ሃለሉያ። ስለዚ ሕዋተይ ሎሚ ኣብ ሂወትኪ ኣብ ሂወትካ ኣብዚ ናይ ሲኣርጂ ቃል ዝተዘርበ ንክንሳገር ንሱ ባዕሉ ቲቃል ባዕሉ እዩ ዝሰግረን ሃለሉያ። ሎሚ ማዕበል ክመፀካ ክትሰኣካ ይኽእል እዩ። ነገራትካ ሕልክልክ ክብለካ ይኽእል እዩ። ንእምሮካ ዘናወፅ ነገር ክመፅእ ይኽእል እዩ። እዚ ግና እንታይ ክኸውኒ ክሃዲ እዩ። እዚ ግና ፀጥ ክብል እዩ። ምክንያቱ እቲ ቃል ባዕሉ ወፅ እዩ። ኣብ ሂወትኪ ቃል እግዚኣብሔር ወፅ እዩ። ኣብ ሂወትካ ቃል እግዚኣብሔር ወፅ እዩ። ሎሚ ማንም ይኹን ነገር ክላዓለካ ከሎ እቲ የሱስ ዝበለልካ ቃል ዘክሮ ሃለሉያ። ምክንያቱ ልክዕ የሱስ ክርስቶስ ምስ ሞተ ብሳልሰይቲ መዓልቲ ከምዝትስእ ነቶም ደቂ መዛሙርቲ ነጊርዎም ነይሩ። በዓል ማርያም ማርታን ልክዕ ሰንበት ምስ ኮነ ትንሳኤ ናይ የሱስ ናፍቲ መቃብር ጎየን ምስ ከዳ ምስ ረኣዮ ኣብቲ ሬሳ ኣይፀንሐንን ስጉኡ ኣይፀንሐንን ሽዑ እንታይ ኢለን ሰንቢደን መላእኽቲ መፂኦም ከዓ ክዛረብዎን ጀሚሮም ነቲ ያውሲ ንምንታይ ብማእኸል ሙታን ትደልዮ ኣለኽን ኢሎም። ንሳተን ከዓኒ ፈሪሐን ሽዑ ልክዕ እንታይ ብላ ኣፍቲ ቃልቲ እቲ ኢየሱስ ዝበለ ቃል ድማ ዘከርኦ ይብል ሽዑ እንዳ ጎየያ ናብ መንከይደን
እና ሐዋርያት ከሄደን ማለት ሃሌሉያ። ስለዚህ ሎሚ እቲ ኣባይን ኣባኹም ዝተበለና ቃል ክንዝክሮ ይግባኣና እዩ። ኢየሱስ ኣባና ተሲ ኢየሱስ ኣባና ህያው እዩ። ሃሌሉያ። ስለዚ እቲ እዚ ምስጋር ስለዝኾነልና እግዚኣብሔር ስለ ዘዕበየና ዘሎ እግዚኣብሔር ፀጉኡ ስለ ዘፍሰሰልና ነዚ ህያው ዝኾነ ጎይታ ክንባርኾን ከነመስግኖን ብኡ ድማ ንፍሳሕ ይግባኣና ኣሕዋተይ። ሃሌሉያ። ክብርን እግዚኣብሔር ይኹን። ልክዕ ከም ኣብ ዘፍጥረት ድማ ድሕር እቲ ታሪክ ኣንቢብናዮ ብዛዕባ ናይ ኣብርሃም እንታይ እዩ ዝብል፣ በቃ ተስፋ ቆሪፆም ኣብርሃምን ሳራን ናብ ኣጋር ኣትዩ፣ ግና እግዚኣብሔር እቲ ዝበሎ ቃል ከም ዝፍፅሞ እሙን እዩ ነይሩ ጎይታ። በቃ እግዚኣብሔር ነቲ ካብ ኢይሳ ዝውለድ ካብ ሳራ ዝውለድ ኢይሳ እግዚኣብሔር ብኡ ተኣማሚን እዩ። ምናልባት ሎሚ ኣብ ሂወትኪ ኣብ ሂወትካ እቲ እግዚኣብሔር ዝበለልካ ቃል ምስ ደንጌካ ካልእ መንገዲ ዝፈተንካ ካልእ መንገዲ ዝፈተንኪ እግዚኣብሔር ሎሚ ይስሕቅ ካባና ከውፅእ። ሃሌሉያ። እቲ ዝበሎ ቃል ካባና ከውፅእ ሕዋት። ስለዚ ሎሚ ነቲ እግዚኣብሔር ዝበሎ ቃል ብእምነት ክንፅበዮ ይግባኣና እዩ። ኣበልዳ እምነትኩም ኢልዎም ንሃዋርያት፣ ምክንያቱ እቲያ ቃል እቲያ እግዚኣብሔር ኢሎ ንዑናይ ናብቲ ማዕዶ ንሳገር። ሃሌሉያ። ስለዚ እግዚኣብሔር መሳገሪና እዩ። ኣሜን። እግዚኣብሔር ኤቨን ኤዘር እዩ። ሃሌሉያ። ክሳብ ኣብዚ ዘብፅሓና ክሳብ እዛ ሰዓት እዚኣ ዘብፅሓና እግዚኣብሔር እዩ። ነቲ ማዕዶ ዘሎ ሩባ ዘሳግረና እግዚኣብሔር እዩ። ሃሌሉያ። ስለዚ ሎሚ ከምቲ ደቂ እስራኤል ንሩባ ዮርዳኖስ ክሰግሩ ከለዉ ነቲ ታቦት ብቅድሚኦም ዝገበርዎ፣ ሎሚ ኣነ ንስኻትኩም ድማ ነቲ ቃል ብቅድሜና ጌርና ክንሳገር ኢና። ሃሌሉያ። እቲ እግዚኣብሔር ዝበለልኪ እቲ እግዚኣብሔር ዝበለልካ ቃል ንዕኡ ብቅድሜኻ ብምግባር ጉዕዘና ክንቅፅል ኢና። መንገዲ ፃድቅ ከም ብርሃን ወገግታ እያ፣ ፍፁም መዓልቲ ክሳብ ትኸውን ድማ እንዳወስኸት እንዳወስኸት ትደምቕ። ሃሌሉያ። ሎሚ ናተይ እናትኩም መንገዲ ናይ ብርሃን መንገዲ እያ ኣሕዋተይ፣ ኢየሱስ ዘለዋ መንገዲ እያ፣ ናይ እግዚኣብሔር ቃል ዘለዋ መንገዲ እያ። ስለዚ ሎሚ ኣብ ሂወትኪ ኣብ ሂወትካ ናይ እግዚኣብሔር ሓይሊ ኣሎካ፣ ናይ እግዚኣብሔር ቅብኣት ኣሎካ። ብክርስቶስ እንድሕር ኣሚንካ ናይ ክርስቶስ ምድሓን ድሕር ተቐቢልካ ኣብ ሂወትና እግዚኣብሔር ዝበለልና ቃል እቲ ሰናይ ግብሪ በዓልዎ ድማ ክፍፅሞ እዩ። ስለዚ ሎሚ ኣእዳውና ናብቲ ልዑል ረድኤተይ ካብ እግዚኣብሔር ኢሉ። ሃሌሉያ። ስለዚ ረድኤተይ ካብ እግዚኣብሔር እዩ። ማንም ነገር ሓደ እኳ ጥበብ ዝገደሎ እንተሃለወ ናፍቲ ከየዝተሓፈረ ብልግሲ ዝብ ዝፋን ኣምላኽ ይቕረብ ኢሉ ንሱ ድማ እንታይ ክገብሮ እዩ? ክህቦ ኢሉ። ስለዚ ሎሚ እቲ ዝበለልና ቃል ክንርስዖ ንኽእል ኢና። እቲ ዝተዋበና ፀጋ እንታይ ክንገብሮ ንኽእል ኢና? ክንርስዖ ንኽእል ኢና። ሓደ ግን ጥበብ ዝገደሎ እንተሃለወ ልክዕ ናፍቲ ናቱ ረድኤት ምስ ጠመትና ገፅና ከንፀባርቕ እዩ። እቲ ውሽጥና ዘለዎ ነገር መንፈስ ቅዱስ ከዘክረና እዩ። ሽዑ ብሓይሊ ክንሳገር ኢና፣ ብሓይሊ ናብ እግዚኣብሔር ናብቲ እግዚኣብሔር ዝበለለና ስፍራ ክንበፅሕ። ሃሌሉያ። ክብሪን እግዚኣብሔር ኣምላኽና ይኹን። ስለዚ ጎይታ ይረዳኣና ኣሎ፣ የሳግረና ኣሎ፣ ይወሰና ኣሎ። እሱ ዝበለልና ቃል ንሱ ባዕሉ ሒዝና ከይዳ ኣሎ። ብኸምኡ ድማ ኩሉ ካብኡ እዩ ብኡዩ ንዕኡ ድማ እዩ። ስለዚ ክብሪ ንእግዚኣብሔር ኣምላኽ ይኹኑ። ስለዚ እሱ ይዛረብ ባዕሉ ይወስተካ፣ ንዕኡ ድማ እዩ ዝገብረካ መወዳእታ፣ ናብኡ ድማ ወስተካ መሊሱ። ስለዚ ኣጀሚሩ ዝወድኣና እስ ጀማርን ደምዳምን እምነትና ኢየሱስ ክርስቶስ እሱ እሙን ይሕዋት። ስለዚ ሎሚ ደስ ይበለኩም፣ ተሓጎሱ፣ ብእግዚኣብሔር ተፈሱ። እቶም እግዚኣብሔር ዘፍቅርዎ በቃ ንሶም ይሕጎሱ እዮም። ሃሌሉያ። ምክንያቱ እሱ መራሒ እዩ። ማንም ንገብሮ ነገር ስለዘየለና ሕና ብኡ ኢና ንኸይድ። ስለዚ ብኡ እንዳተሓጎስና ማዕበል ተመፅኡ ትስሓቆ። ኣሜን። እግዚኣብሔር እንታይ ገብሮ ይስሕቆ፣ በቃ ንፀላኢ ይስሕቆ እዩ። ምክንያቱ ፀላኢና እንታይ ኮይኑ እዩ? ኣስናኑ ተሰይሩ እዩ። መን ሰይርዎ? የሱስ ክርስቶስ። ኣፅዋር ይብሉን ኣንበሳ ምሽከም ይብል ኣብ ኤፌሶን፣ ከም ዝጓዝማ ኣንበሳ ኣብ ዙርያኹም ይዘውር ኢሉ ኣብ ጴጥሮስ። ግና ኸ ኣንበሳ እንታይ የተለና? ስኒ የብሉን። ምክንያቱ የሱስ ክርስቶስ እንታይ ገይርዎ? ኣፅዋሩ ገፊፍዎ እዩ። ስለዚ ምናልባት ስኒ ዘይብሉ ኣንበሳ መፅኡ ከፈራርሕካ ክእል እዩ፣ ከገባብዕልካ ክእል እዩ። ብኢየሱስ ክርስቶስ ስን ግና
كتساجرينا بيسوس كريستوس قلنا أبانا أيسرحني معنا ما نم أطوار زي بولي سلاز حواتي وعزنا نقتل يسوس مسانايو ردائنا مسانايو خبري نجزيابير أملاخنا يكون يسوس كريستوس قويتايو سلازي كنقتلينا كنملخينا كنصلينا اغزابير دما بحالي منفسو ابانا خلقتي هللويا كبرنا املاخنا من يسوس كريستوس غويتا